ሰላም ሰላም ናይ ለንዶን ሚድያ ቤተሰብ ተኸታተልቲ ከመይ ኣለኹም ድሓን ዲኹም? ኣነ ኣለኹ እግዚአብሔር ኣምላኽ ይመስገን። ከምታ ኣነ ሰላም ዘለኽዎ ሰላም ክትኾንለይ ናይ ወትሪ ትምኒተይ እዩ። ናይ ሎማዓንቲ መደብና ሓቀኛ ዛንታ ዝብል እዩ። ሓደ ግዜ እዩ ብጣዕሚ ዝፋተውን ዝፋቐሩን ፍቑራት ነበሩ። ብዕርኽነት ድማ ብዙሕ ግዜን ዓመትን ብሓደ ይቕፅሉ ነበሩ። ቀፂሎም ክኸዱ ከለዉ እንትርፊ ጽቡቕ ዕላል ሓንቲ እኳ ተጋግዮም ሕማቕ ዕላል ዕሊሎም ኣይፈልጡን እዮም። ከምዚ እናበሉ ድማ ጉዕዞኦም ቀጸሉ። ግን ንሱ ማለት እቲ ወዲ ዝገበረ ገይሩ ነታ ጓል ልባ ከም እተፍቅሮ ንሳ ድማ ካብ መዓሙቕ ልባ ተፍቅሮ ነበረት። ከምዚ ኢሉ ድማ ጉዕዞ ህይወቶም ቀጸለ። ክቕጽል ከሎ ካብ መዓልትታት ናብ መዓልትታት ሓደ መዓልቲ ቅድሚኡ ምንም ኢልዋ ዘይፈልጥ ሎማዓንቲ ንምንታይ ቴሌፎን ደው ኢለልኺ ዘይልዕልኽኒ ኢሉ ዘይባህሪኡ ገጭገጭ ክብላ ጀመረ። ንሳ ድማ ብልባ ስለ ተፍቅሮ ከምዚ በለቶ፣ የቕሬታ ኣብ ስራሕ ስለ ዝነበርኹ እያ ይረኽወን ኢላ መለሰትሉ። ንሱ ድማ ድሕሪ ሕጂ ከምዚ ከይትደግሚ ኢሉ ድማ የራተተላ። ንሳ ድማ እንታይ ኾነ እዩ ኾይኑ ነዛ ሓንቲ ግዜ ቴሌፎን ዘይትሳእኽወስ ክንዲዚ ዝኽሪ ዘይባህሪኡ ኢላ ብውሽጣ ጓሃየት። ነገር ግን ስና ክምስ ኢላ ዕላላ ናብ ሰሓቕ ለወጠቶ እሞ ጉዕዞኦም ቀጸሉ። ኾይኑ ግና ካብ ዕለታት ሓደ መዓልቲ ድማ ቴሌፎን ደውልላ መተሳበየቶ እሞ ኣመና ድማ ተናደደ። ንምንታይ ዘይተልዕልዮ ቴሌፎንኺ ኢሉ ድማ ተዛረባ። ንሳ ድማ ሶሪ ሪኦየ ግን ኣብ ጸሎት ስለ ዝነበርኹ እየ ኣይተሳእኽዎን በለቶ። ኖኖ ጸገም የብሉን ኣብ ጸሎት እንተኾይንኸስ ጸሎት ክግበሪ በላ። ንሳ ድማ ብጣዕሚ ተሓጒሳ እሺ ኢላ ኩሉ ግዜ ጸሎት ምስ ወድአት ትድውለሉ ነበረት። ከምኡ ኢሎም እናቐጸሉ እንከለዉ ባህርያቱ ግን ክቕየራ ጀመራ። ሓደ መዓልቲ እዩ ከዓ ኣብ ጸሎት እናሃለወት ደወለላ። ክተልዕሎ ግን ኣይከኣለትን። ካብኡ ጸሎት ምስ ወድአት ከምቲ ልሙድ ደወለትሉ። ኣበይ ደኣ ነይርኺ ድማ በላ ግንጭር ብዝበለ ድምፂ። ንሳ ድማ እናተሰከፈት እንታይ ኮይንካ ደኣ ዘይባህሪኻ ገጭገጭ ኣብ ጸሎት ነይረ በለቶ። ዋ ብስርባ እንታይ እዩ ኩሉ ግዜ እንተሓተትኩ ክትጸሎት ጸሎት ትብልኒ? ኩሉ ግዜ ድዩ ጸሎት በላ። ንሳ ድማ እዋ ጸሎት እኮ ኩሉ ግዜ ኣይቁረጽን እዩ ኸማን ንስኻ እውን ክትጽሊ እዩ ዝግበአካ በለቶ እንዳተሰከፈት። ንሱ ድማ ዋ ቀኒኽስስ ገለ ክትብልኒ ኢኺ እንታይ በላ። ተጋግየ ድየ ጸሎት ንስኻ ውንሲ ክትገብር ይግበአካ እዩ በለቶ። ንሱ ከዓ ከምዚ በላ ኣቲ ንስኽስ ደፋር ኢኺ ንበዓልኺ መስቕ ኢልኺ ጸሎት ክግበሪ ንዓይ ግደፍ እዩ ኣይምልከተክን በላ ብድፍረት ዝተሓወሶ። ንሳ ከዓ ዘይባህሪኡ እንታይ ኮይኑ ሕማቕ ድየ ተዛሪበ ኢላ ንነፍሳ ፈተሸት። ድሓር ግን ከምኡ ኢሎም እናቐጸሉ ከለዉ ገጽ ከሊእዋ ስቕ በላ። ንሳ ድማ ጥዑም ዕላል ለሚዳ ብፍቕሩ ተሳቕያ ውሽጣ ኣመና ተረበሸት። ግን ስቕ ክትብል ዓቕልን ትዕግስትን ሰኣነት እሞ ከምዚ ኢላ ድማ ተጋግየ ድያ ከምኡ ምባለይ እንተተጋግየ ከዓ ይቕሬታ ግበረለይ በለቶ። ኦኬ ጸገም የብሉን ሎማዓንቲ ይቕሬታ ገይረልኺ እያ ብድሕሪ ሕጂ ግን ኣይተኸሪኒ በላ። ንሳ ድማ ብትሑት ቃል እሺ በለቶ። ኣጋጣሚ ከዓ ሓደ መዓልቲ እዩ ጀዋላ ተበላሸየት። ቴሌፎን ደዊሉ ምስ ሰኣና እንታይ ኮይንኺ ደኣ ቴሌፎንኺ ዓጺኽዮ ኣነ ምእንቲ ከይድውለልኺ ድዩ በላ። ንሳ ድማ ነኖ ከምኡ ኣይኮነን ኣጋጣሚ ኮይኑ ጀዋለይ ተበላሽያ ኣይዕረኽዋን በለቶ። ንሱ ግን ከኣምና ኣይከኣለን ብጣዕሚ ድማ ኾረየ። ቀጺሉ እውን ደወለላ። ንሳ ድማ ኣብ ማሕበር ጸሎት ጸኒሓ ኣይተስአቶን። ሕዚ እውን ቴሌፎን ምትሳብያቶ ድሓን ኢሉ ብውሽጡ ተናደደ። ከምዚ ኢሉ ከዓ ሓተታ ንምንታይ ንስኻ ቴሌፎን ተደዊልኺ
ተደዊልክ ዘይተልዕልዮ ወይስ ምስ ካሊእ ኸትጀናጀን ዘለኺ ይበላ። ንሳ ድማ ኣጋጣሚ ኣብ ዋትስኣብ ማሕበር ጸሎት እየ ጸኒሓ ኢላ መለሰትሉ። የቕሬታ ድማ በለቶ እወ ዶ በላ። እወ በለቶ። ኣነ ግን ይዕገሰኪ እየ ዘለኹ ዓቕሊ ኣይተወድእለይ ተገደደ ሓደ መዓልቲ ክተፍኦ እየ በላ። ይሄ ሕማቕ ድየክ ገይረ ጸሎት መጽላይ እየ በለቶ። ግን ዝትፋእ እንተለካ ኸዓ ጸገም የብልን ኣውፃዮ በለቶ። ንሱ ድማ ክሓተኪ ንስኺ ንዓይ ትፈትውኒ ዶ በላ። እወ ይፈትወካ እየ እንታይ ኾይነ ደኣ በለቶ። በቃ እሞ ትፈትውኒ እንተኾይንኺ ማሕበር ኩሉ ጸሎት ዋትስኣብ ገለ ደልት እዮም። በቃ ካብኡ ብሓንሳብ ንኸውን እምቢ ትብሊ ተኾይንኺ ኸዓ ከይዲ ብቁፅ በሊ በላ ጭክን ብዝበለ ድምፂ። ንሳ ድማ ትብሎ ጠፊእዋ ንምንታይ ግን በለቶ። በቃ ነጊረካ ኣለኹ ኩሉ እቲ ዝበልኹኺ እቲ ዝብለክ ዘለኹ ትገድፍዮ እንተኾይንኺ ክንቕፅል ኢና እንተዘይኮይኑ ግና ከይዲ ምስኡ ወዲያ ኣለኹ ዘረባይ። ዋትስኣብ ማሕበር ዶ ይዓብየኪ ኣነ ሓንቲ ቁርፂ ምረፂ ድማ በላ። ንሳ ድማ እንታይ ማለትካ እዩ ንዓይ እኮ ዋትስኣብ ማሕበር ሂወተይ እዩ ድማ በለቶ። በቃ እሞ ኣነ ኣይምልከተንን እዩ ምሳይ ክትኾን እንተኾይንኺ ግደፍ እየ እንተዘይኮይኑ ግና ቻው ከይዲ ምስኡ ድማ በላ። ንሳ ድማ ዓብዪ ሕቶ ኸይንዋ ኣብ ማእኸል ተወጠረት። የፍቅሮ እያ ግን ከዓ ካብ ማሕበረይ ክወፅእ ንምንታይ ኢላ ድማ መንጎ ኾነት። ግን እግዚኣብሔር ኣምላኽናስ ተፋቐሩ እዩ ዝብለና። ግን ኣነ ድየ ንሱ በደለኛ ድማ በለት። ኣሽዑ ኣመና ተጨኒቓ ትብሎ ጠፊእዋ በኸያታ ከም ማይ ፈሰሰት። ግን ሓደ ነይሩ ንዕኡ ዓርኩ ዘፋለጣ ዝነበረ ደወለትሉ እሞ ኩሉ ዓለለቶ። ንሱ ድማ ድሓን ኣጆኺ ኢሉ ኣረጋግኣ። ናብ ዓርኩ ደው ኢሉ ከምዚ በሎ ስማዕ እንዶ ንምንታይ እዛ ቆልዓ ከምዚ ጌርካ ልባ ኣብ ክልተ ትኸፋፍላ ዘለኻ? እንድያም ንስኻ እውን ምስኣ ሓቢርካ እዩ ክትመሃር ዘለካ። እቲ ምንታይሲ ካብ ኣምላኽ ናብ ሰይጣን ኢኽንዒ ትብላ ዘለኻ። ስለዚ ናብ ልብኻ ተመለስ በሎ። እወ ዶ ሰይጣን ኢሉ ኸሪ ድርኡ ምሳኻ ትጀናጅን ስለ ዘላ እያ ከምዚ ትገብር ዘላ ኢሉ ተርፊ ዘረባታት ተዛረቦ። እቲ ዓርኩ ድማ ኣጆኽ ዝሓፍተይ ሓዚ ግና ናብ ኣባት ነብስኺ ደው ኢልኺ ተረዳድኢ ምኽንያቱ እንኮ መፍትሒኡ ኣብ እግዚኣብሔር ኣምላኽ እዩ ዘሎ በላ። ንሳ ድማ ናብ ኣባት ነብሳ ደው ኢላ ኩሉ ዘጋጠማ ኣዕለለቶም። ንሶም ድማ ንምንታይ መንፈሳዊ እናሃለወኪ ምስ ዓለማዊ ትዳዋወሊ ይበልዋ ኣምር ረቢሎም። ንሳ ድማ እንድዕለይ ኣቦወይ ፍቕሪ ሒዙኒ ማለት እዩ በለቶም ሽቕርር እናበለት። ንሶም ድማ እዛ ጓለይ ስምዕኒ እንተኽኢልኺ ንየማን መልስዮ እንተዘይኮይኑ ግና ምስ ከማኺ መንፈሳዊ ዝተምሃሩ ተዳዋወሊ ኢሎምዋ ብዙሕ ምኽሪ ኣፍሰሱላ። ንሳ ድማ ኩሉ ተረዲእዋ ተነሲሃ ተመስገን ኢላ ንኣምላኽ ኣመስገነት። ቀፂላ እውን ምስቶም ዝመሃሩ እናተምሃረት ጽቡቕ መንፈሳዊ ጉዕዞ ቀጸለት።